በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በክርስቶስ ክርስቲያን ወልድ ውልዳን መንፈስ ቅዱስ መንፈሳውያን በናይ አደና ቅድስት ድንግል ማርያም አማላድነት በናይ ኩሎም ሕርያን ቅዱሳን ተራዳነት እተኣምኑን እትምህፀኑን ስድራ እግዚአብሔር ከመይ ኣለኹም ኣሜን። ትለሎ ባህሮ ዝኾነ እግዚአብሔር ኣምላክና ካብ ኣፅናፍ ዓለም ክሳብ ኣፅናፍ ዓለም ብኣናብ ድኹማት ባሮቱ ወትሩ ዝኸበረን ዝተመስገነን ይኹን። ኣብ ኩሉ ኩርናዓት ዓለም ኮንኩም ነዚ መንፈሳዊ ቻነል ምድረ ተስፋ ቲብ ትከታተሉ ዘለኹም ሰላም እግዚአብሔር ኣምላኽ ምሳኻትኩም ይኹን። ጉዕዞ እቶም ኣቦ ሓደ ኣቦ ናብ ርሕቕ ዝበለ ቦታ ክጓዓዙ ምስ ጀመሩ ኣብ ፍርቂ መንገዲ ምስ በፅሑ ጫማኦም ኣሪገን ስለ ዝነበራ እታ ናይ የማናይቲ እግሮም ጫማ ተመንጠሰት። ጫማኦም ምስ ተመንጠሰት እንታ ኣምላኽ እንታይ ኣይገረካ ጉዕዘይ ብሰላም ዘይትፈፅመኒ ኢሎም ንኣምላኽ እናኣማረሩ ጫማኦም ክዕርዩ ጨርቂ ወዲ ጨርቂ ሃሰስ ክብሉ ብርክት ዝበለ ደቃያቅ ወሰዱ። ድሕሪ ጫማኦም ምዕራይ እንደገና ጉዕዞም ጀመሩ። ቁርብ ስጉም ምስ ኣበሉ እታ ሒዞማ ዝነበሩ ወርሳ ርዝን ዝበለ ስለ ዝነበረት ተመንጠሰት። ሕጂ እሞ ንኣምላኽ ዘማርዎ ክነግረኩም ኣይክእልን እየ። ብጣዕሚ እዮም ንኣምላኽ ኣማይረሞ። ነታ ቦርሳ ክዕርዩ ከም ቀደሞም ብርክት ዝበለ ግዜ ወሰዱ። ቦርሶኦም ዕርዮም ጉዕዞኦም ቀፀሉ። ሓያል መገዲ ምስ ከዱ ኣዝዩ ዓብዪ ዝኾነ ኣሰር ርጋፅ ገብር ረኸቡ። ተደኒቖም ጉዳይ ጉዕዞኦም ጥራይ ገበሩ። ሓያል ምስ ረሓቑ ብርቱዕ ሓፈፍ ዝብል ድምፂ ገበል ሰምዑ። ንድሕሪ ገጾም ግልፅ እንተበሉስ በቲ ርጋፅ ገበል ዝረኸቡሉ መገዲ ክንዲዙ ክብልዎ ዘይክእል ዓብ ገበል ዝባል ኣደልዩ ኣብ ጢሜት ከም ዘሎ መልሓሱ እናወርወረ ካብቲ ኩነታት እቲ ተዓዘቡ። ዓብ ፍርሒ ድማ ፍርሑ። እቶም ኣቦ ዘይፈልጡ ነይሮም እዮም እምበር እቲ ገበል ኣብ ነሱ ወቅፍ 15 ደቂ በቲ መገዲ ዝሓልፍ ነይሩ። ድሕሪ ምስትንታን ሓልዮትን ኣምላኽ ሕልንኦም ክረትዖም ጀመረ። ለካ እቶም ኣቦ ጫማኦምን በርሶምን ተደጋግሚ ክምንጠሳ ዝኽኣላ እተን 15 ደቂቕ ሓሊፈን እቲ ገበል ክሳብ ዝሓልፍ እዩ ኣምላኽ ብኣማኸንነት ዘፅንሖም ዝነበረ። እግዚኣብሄር ነቶም ኣቦ ስለ ዝሓሊሎም ወላ እኳ እቶም ኣቦ የማርርዎ ኣምላኽ ግና ዝም ብምባል ብዓይኒ ምሕረት ክጥምቶም ከኣለ። ኣሕዋትየ ንቅድሚት ኣብ ንጓዓዘሉ ግዜ እቲ ብቕድመና ዝፀንሐና ነገር ስለ ዘይንፈልጥ ብዝኾነ ዘጋንፈና ሽግርን ብዝኾነ ግዛዊ ሽግር ንኣምላኽ ኣይነማርር። ምኽንያቱ ብቕድመና እንታይ ከም ዝፀናሐና ንሕና ዘይኮናስ ኣምላኽ ስለ ዝፈልጥ እዩ። ስለ ቃላቱ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።